ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰሉስ 6 ታሕሳስ 2022 እዩ። ናይ ሰዓት እዚ ፈነወና ክትከታተሉ እናዓደምና ዜና ከነቕድም ኢና። በርእስታቱ ክንፍልም። ኤርትራዊ ሓታቲ ዕቑባ ኣብ ጀርመን ብናይ ካራ መጥቃዕቲ ጓል 14 ዓመት ቆልዓ ቀቲሉ፣ ካልአይቲ ድማ ብከቢድ ከም ዘቑሰለ ፖሊስ ሓቢሩ። ሓይልታት ትግራይ ካብ 65 ሚእታዊት ናይ ውግእ ከባቢታት ከም ዝሰሓቡ ዋና ኣዛዚ ገሊጹ። ኢትዮጵያ ኣብ ክልል ኦሮምያ ኣብ ዝሓለፈ ኣርባዕተ መዓልታት ኣማኢት ሰባት ተቐቲሎም። هذه إذاعة إرنا. ናብ ዝርዝር ዜና ምስ እንሰግር፣ ኣብ ደቡባዊ ጀርመን ኣብ ጎደና ብዝተፈጸመ ናይ ካራ መጥቃዕቲ ጓል 14 ዓመት ቆልዓ ክትቅተል እንከላ፣ ጓል 13 ዓመት ድማ ብጽኑዕ ቆሲላ ከም ዘላ ፖሊስ ሃገር ኣፍሊጡ። እቲ ትማሊ ሶኒ 5 ታሕሳስ ኣብ ሰዓታት ናይ ንግሆ ኢሊክበርግ ኣብ ዝተባህለ ከባቢ ካራ ብዝሓዘ መንእሰይ ዝተፈጸመ መጥቃዕቲ ናብ ትምህርቲ ንዝኸዳ ዝነበራ ተምሃሮ ዕላማ ገይሩ። ነቲ መጥቃዕቲ ዝፈጸመ መንእሰይ ወዲ 27 ዓመት ኤርትራዊ ሓታቲ ዕቑባ ምዃኑ መደበራት ዜና ጀርመን ንፖሊስ ብምጥቃስ ኣመልኪተን። እቲ መንእሰይ ነቲ መጥቃዕቲ ድሕሪ ምፍጻሙ ናብ መዕቆብ ስደተኛታት ከም ዝተመልሰ ዝሓበረ ፖሊስ፣ ኣብዚ እዋን እዚ ኣብ ቀይዲ ኣትዩ ምህላው ኣረጋጊጹ። ፖሊስ ጀርመን ብተወሳኺ፣ እቲ መንእሰይ ነተን ቆልዑ ዝወግኣሉ ካራ ካብቲ ግዜያዊ መዕቆቢ ሒዝዎ ናብ ጎደና ከም ዝወጸን ኣብ ዝተታሕዘሉ እዋን ድማ ኣብ ኢዱ ከም ዝጸንሐን ኣፍሊጡ። ምስኡ ኣብ ሓደ ክፍሊ ዝጸንሑ ክልተ ኤርትራውያን እውን ምጽራይ ይካየደሎም ኣሎ። መንነት ናይተን ግዳያት ዛጊት ኣይተሓበረን። ሓይልታት ትግራይ ዓሪዶምሉ ካብ ዝነበሩ 65 ሚእታዊት ናይ ውግእ ከባቢታት ከም ዝሰሓቡ ዋና ኣዛዚ ጀነራል ታደሰ ወረደ ገሊጹ። እቲ ጀነራል ብ3 ታሕሳስ ኣብ ዝሃቦ መግለጺ፣ ሓይልታት ትግራይ ብመሰረቲ ምስ መንግስቲ ኢትዮጵያ ዝተበጽሐ ስምምዕ ካብ ግንባራት እናሰሓቡ ናብ ዝተመደበሎም ቦታታት ይግዕዙ ምህላዎም ኣረጋጊጹ። እንተኾነ፣ ሰላም ዘይደልዩ ወገናት ክፈጥርዎ ብሰንኪ ዝኽእሉ ስግኣታት፣ ሓይልታት ትግራይ ጠቕሊሎም ካብ ኩሉ ግንባራት ከም ዘይስሕቡ ኣስሚሩሉ። እቲ ጀነራል ሰላም ዘይደልዩ ዝበሎም ወገናት ብዝርዝር እኳ እንተዘየነጸረ፣ ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ጠቕሊሎም ክወጹ ሰበ ስልጣን ናይቲ ክልል ብተደጋጋሚ ይጽውዑ። ሰራዊት ኤርትራ ኣብ ሰሜናዊ ትግራይ ካብ ዝርከባ ዓበይቲ ከተማታት ከም ዝሰሓበ ዝገልጹ ምንጭታት፣ ኣብ ከባቢ ዶባት ኣብ ዝርከባ ዓድታት ክሳብ እዚ እዋን እዚ ጠቕሊሉ ከም ዘይወጸ የረድኡ። ኣብ ኢትዮጵያ ክልል ኦሮምያ ኣብ ዝቕጽል ዘሎ ግጭታት ኣብ ዝሓለፈ ኣርባዕተ መዓልታት ልዕሊ 300 ሰባት ከም ዝተቐትሉ ምንጭታት ዜና ሓቢሮም። እቲ ካብ ምዕራብ ወለጋ ናብ ምብራቕ ወለጋ ከባቢታት ኪራሙ ሊሒሙ ዘሎ ግጭት ኣስታት 400,000 ህዝቢ ካብ ዓድታቱ ኣመዛቢሉ ከም ዘሎ ተገሊጹ። ኣብዚ እዋን እዚ ማእከል ናይቲ ግጭት ኮይኑ ዘሎ ኪራሙ፣ መብዛሕትኦም ነበርቱ ናብ ውሑስ እዩ ዝበልዎ ከባቢታት ይሃድሙ ምህላዎም ህዝባዊ ርክባት ክልላዊ መንግስቲ ኦሮሞ ኣረጋጊጹ። ኣብ ኦሮምያ ኣብዚ ዓመት እዚ ጥራይ ልዕሊ 1,100 ሰባት ከም ዝተቐትሉ ንጸብጻብ መንግስቲ ናይቲ ክልል ብምጥቃስ ዘረጋገጸ ዘ ሪፖርተር ብወገኑ፣ 28 ካብኣቶም ኣብ ወለጋ ዝተቐትሉ ሰበ ስልጣን ምዃኖም ኣስሚሩሉ። ኣብቲ ክልል ካብ ዘለዋ 20 ዞባታት ኣብተን ሸሞንተ ብቐጻሊ ግጭት ይካየድ ከም ዘሎ እዩ እቲ ጸብጻብ ኣመልኪቱ። ኣብዘን ዝሓለፋ 12 ኣዋርሕ ኣብቲ ክልል ልዕሊ 3 ቢልዮን ብር ዝግመት ንብረት ክዓኑ እንከሎ፣ ኣስታት 1 ሚልዮን ህዝቢ ድማ ተመዛቢሉ ኣሎ። ጸጥታ ናይቲ ክልል ከረጋግጽ ዘይከኣለ መንግስቲ ኢትዮጵያ፣ ነቲ ካብ ከባቢ ናብ ከባቢ እናለሓመ ዝመጽእ ዘሎ ግጭት ፖለቲካዊ መፍትሒ ንምንዳዩ ዕቱብ ተበግሶታት ከም ዘይወሰደ ሓያሎ ፖለቲከኛታት እታ ሃገር ይነቕፉ። ክቡራት ሰማዕቲ፣ ዜና ተዛዚሙ ኣሎ።